ሃይ፣ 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 ሃይ። ሰላም ዶ? የለና። ደሓን ዲና? ዌልካም። እንኳዕ ብሰላም መጹ ናብ ኣሰር ዩቱብ ናይ ሙዚቃ ቱቶርያል ተምሃሮና። ኣብ ኣሰር ዩቱብ ቻናልና ብዛዕባ ትደልይዎ ዓይነት ናይ ሙዚቃ መሳርሒ ብክልሰ ሓሳብን ፕራክቲካልን ንዓኻትኩም ብዝምጥን መልክዑ ክነቕርበልኩም ኢና። ኣነ ሽመይ ጠዓመ ዘውደ እበሃል። ናይ ሙዚቃ መምህር እየ፣ ሙዚቀኛ እየ። ሎማዓንቲ ከምህረኩም ዘለኹ ብዛዕባ ክልሰ ሓሳብ ሙዚቃ ስታፍ እዩ። ስታፍ እንታይ ማለት እዩ? ወይ መስመራት ሙዚቃ እንታይ ማለት እዩ? እዚኣቶም ክጠቕሙና ዝኽእሉ ኸ ንምንታይ እዩ ዝብል ነገራት ሕፅር ብለለ መልክዑ ኣቕርበልኩም ክፍትን እየ። መስመራት ሙዚቃ ከምቶም ኦረዲ ሒሳብ፣ ስእሊ ለለዉ ሓቂ ንስእሊ ልሙፅ ወረቐት የድልየና። ንሒሳብ ትምህርቲ እንደገና ስኩዌር የድልየና። ንሙዚቃ መፅሓፍ እንደገና ስታፍ የድልየና ማለት እዩ። ሕዞም ስታፍ እዚኣቶም ንምንታይ ይጠቕሙና? ሙዚቃ፣ ዝኾነ ሙዚቃ ንሓደ ደርፊ፣ ናይ ኪሮስ ኣለማየሁ ደርፊ ተወሲድና ወይ ናይ ብርሃነ ሃይለ ተወሲድና፣ እቲ ህርመቱ ኣብቲ ደርፊ ንሱ ብሙዚቃ እንድሕር ደኣ ክንጽሕፎ ደሊና፣ ጽሒፍና፣ ነቶም ሙዚቀኛታት ከንብብዎ ተደልዮም፣ መጀመርያ ቅደም ሰዓብ ኖታታት ኣለዉ፣ ንሳቶም ንባዕሎም መልክዕ ስለ ዝሓዘ፣ ኣብቲ ስታፍ እዩ ዝጸሓፍ እቲ ዜማ። ናይቲ ዜማ ቅዲ ኣብኡ እዩ ዝጸሓፍ። ከመይ እዩ ዝጸሓፍ፣ ዋግኡ ገለገለ ኦረዲ ንባዕሉ ትምህርቲ ኣሎ፣ ግን ኣብቲ ስታፍ እዩ ዝጽሕፍ ማለት እዩ። ነዚ ሓደ ሙዚቃ ክንጽሕፍ እንድሕር ደኣ ደሊና፣ ጽሒፍናስ ንሰብ ክንህብ እንተደሊና፣ ስእሊ ስኢለ እንድሕር ንሰብ ክህብ ደልየ፣ ልሙፅ ወረቐት ስኢለ ይህቦ። ሙዚቃ እውን ጽሒፈ ብወረቀት ማለት እዩ። ኣብ ወረቀት ተጻሒፉ፣ ብተቐሪጹ ገለ ይኾነ እዩ። ብወረቀት ተጻሒፉ። ኣብ ወረቀት ጽሒፍካ እንድሕር ደኣ ኣእትውካ፣ እቲ ደርፊ እሱ ክብሎ ኣብ ገዝኡ ክሰርሖ ወይ እንደገና ከንብቦ እንድሕር ከደልዩ፣ ኣብ ስታፍ መስመራት ሙዚቃ ኣብ ስታፍ ተጻሒፉ ይበሃሉ። ስለዚ እዞም ትሪኦም ዘለኹም መስመራት ሙዚቃ፣ መስመራት ሙዚቃ ስታፍ ኢልና ንጽውዖም። ከም ትሪኦም ዘለኹም እቶም መስመራት ሓሙሽተ መስመራት እዮም ዘለዉ። እዞም ሓሙሽተ መስመራት ኦረዲ ስታፍ ብሓሙሽተ መስመራትን ብኣርባዕተ ባዶ ቦታታትን ዝተመስረተ እዩ። ንምንታይ እዮም ይጠቕሙና እዚኦም? እዚኦም ንኖታ፣ ሙዚቃዊ ኖታ ዝኾኑ መፅሐፊ፣ ከምቲ ንሒሳብ መፅሐፊ ስኩዌር ንጥቀም፣ ንስእሊ መስእሊ ልሙፅ ወረቀት ንጥቀም፣ ንሙዚቃ መፅሐፊ ኖታ እንደገና እዞም መስመራት ሙዚቃ ግድን ኣድለይቲ እዮም ማለት እዩ። እዚ ማለት እንታይ እዩ? ሓሙሽተ መስመራትን ኣርባዕተ ባዶ ቦታታትን ክህልዩ ከለዉ ኣፀዋውዕኦም ወይም ኣቆፃፅሮም ካብ ታሕቲ ናብ ላዕሊ እዩ። ትሪኦ ዘለኹም እዚ ቁፅሪ 1፣ ቁፅሪ 2፣ 3፣ 4፣ 5። እቲ ባዶ ቦታ እንደገና ባዶ ቦታ፣ ቀዳማይ ባዶ ቦታ፣ ካልኣይ ባዶ ቦታ፣ ሳልሳይ ባዶ ቦታ፣ ራብዓይ ባዶ ቦታ ይኸውን ማለት እዩ። ስለዚ ሓሙሽተ መስመራት ኣቆፃፅሩ ካብ ታሕቲ ንላዕሊ ይኸውን ኣሎ ማለት እዩ። እዚ ማለት እንታይ እዩ? ቁፅሪ 1 እዚኣ እያ። ቁፅሪ 2 እዚኣ፣ ሰለስተ መስመር፣ ራብዐይቲ፣ ሓምሸይቲ እዚኣ ትኸውን ኣላ ማለት እዩ። ባዶ ቦታ እንደገና ቀዳመይቲ ባዶ ቦታ፣ ካልኣይቲ ባዶ ቦታ፣ ሳልሰይቲ ባዶ ቦታ፣ ኣርባዕተይቲ ባዶ ቦታ። ስለዚ መስመራት ሙዚቃ ብሓሙሽተ መስመራትን ብኣርባዕተ ባዶ ቦታታትን ተመሰረተ እዩ ማለት እዩ። ሕዚ ነዚኣቶም ከም ትሪኦም ዘለኹም ቁፅሮም ካብ ታሕቲ ንላዕሊ ክትቁፀር ከሎ ንሕድሕዶም ኣሽማት ኣለዎም እዮም። እቶም ኣሽማት እዚኣቶም ግን ከከም ቁልፎም መፍቱሕ ሙዚቃ ዝበሃል ኣሎ። መፍቱሕ ሙዚቃ እሱ ናይ ባዕሉ ዝኾነ ትምህርቲ ኣለዎ እዩ። ሕዚ ግን ብዛዕባ መስመራት ሙዚቃ ንምንታይ ይጠቕሙና ዝብል ኢና ከነውግዕ። እቶም እዚኣቶም ነውግዐሎም ሕድሕዶም ናይ ሙዚቃ ድምፀታት፣ ናይቶም ድምፀት ኣብ መሳርሒ ሙዚቃ ነድምፆም ድምፅታት ኣሽማት ኣለዎም እዮም። እቶም እዞም ሙዚቃ፣ ኣብ መሳርሒ ሙዚቃ ኣለዉ ኣስማት ወይም ድምፅታት ኣብዚ ይውከል ማለት እዩ። ንሕድሕዶም ኣብዚኣ ዘለወን መስመራት ኣሽማት ኣለወን፣ እተን ባዶ ቦታ ኣሽማት ኣለወን፣ በብመፍትሑ መልክዕ ማለት እዩ። ሓንቲ ድምፂ ትተላ፣ ትብል ድምፂ ካብዚአን ኣብ ሓዲአን ኣላ ማለት እዩ። በዚ መልክዕ እዚ እንፅሕፎም ኖታታት ሙዚቃ ናይ ሙዚቃ ዜማታትና ኣብዚ እኒኦ ስታፍ ነቕምጦ። ኣብዚ ንስታፍ ነስር ይፀሓፍ ማለት እዩ። ዜሮ ዜሮ ብዛዕባ ናይ ሎማዓንቲ ክፋል መስመራት ሙዚቃ ብሓሙሽተ መስመራትን ብኣርባዕተ ባዶ ቦታታትን ዝተመስረተ እዩ ኢልና ክንወስድ ይግበአና። እዚ ስታፍ እንታይ ይጠቕመና? ንሙዚቃ መፅሐፊ።